ክቡራን ሰማዕቲ፣ ደሓን ተቐኒኹም። ድምፂ ኤርትራ ከምቲ ልሙድ ሎሚ እውን ክልተ ዝተፈላለየ መደባት ሒዙ ይቐርብ። ቀዳማይ ክፋል ብዛዕባ ኣብ ሩስያ ዝርከቡ 12 እስራት፣ ካብኣቶም ኣርባዕተ ደቂ ኣንስትዮ ዝርከብኦም፣ ንሎሚ ክልተ ካብቶም ሸሞንተ ደቂ ተባዕትዮ ሓበን ጎይትኦምን ሃብተኣብን ንሓደ ሰዓት ነቕርቦም ኣለና። ንመጻኢ ሰንበት መሪ ተስፋ ሚካኤል ምስ ንብጾታ ሙሉእ መደብ ክንህቦም ኢና። ካልኣይ መደብና ናይ ሎሚ ን2 ሰዓት ናይ ሓርበኛ ኣብርሃም ማንጁስ ንራብዓይ ግዜኡ መደምደምታ ሒዝና ንቐርብ። እወ፣ ኤርትራ ድሕሪ 28 ዓመት ኣበይ ትርከብ ዝብል ሕቶ ኣተኲርና ክንርእዮ የገድደና እዩ። ብሸነኽ ቁጠባ ሓንቲ ካብተን ዝተሓታ ኣብ ዓለም፣ ብዛዕባ ምሕደራ ኣብ ትሕቲ ሓደ ስርዓት ሓደ ሰብን ኢሳያስ ኣፈወርቂ እትምሕደር፣ ብዛዕባ ሰብኣዊ መሰል ኣብ ዓለም ሓንቲ ካብተን ዝኸፍኣ መንግስታት ኣብ ዓለም፣ ብሓጺሩ ኣብ ሕግን ስርዓትን ሕጋዊ ቅዋም ዘይብላ ሃገር፣ ሓደ መራሒ ኣብ ዝጠዓሙ ንዕኡ ብዝመስሎ ደኣ እምበር ናይ ህዝቢ ጸገማት ዘይሰምዕ መራሒ ተቖሪና ትርከብ። ኣብ ኤርትራ እታ እንኮ ዝርከባ ዩኒቨርሲቲ ብምዕጻው፣ ፈቐዶ በረኻታት ኮለጀታት ብምትካእ፣ መንእሰይ ብምኽንያት ናይ ዶብ ሕቶ ተባሂሉ ብረት ዓጢቑ ኣብ ሃገራዊ ኣገልግሎት ብዘይ ደሞዝ ዝናበር፣ ኤርትራ ብምሉኣ ብስራሕ ኣልቦነት ዘንደቕደቐት፣ ብሓጺሩ ክትሰርሕን ክትጽሕፍን ክትዛረብን ዘየፍቅድ ሃገር ኮይና ትርከብ። እቲ ቃልሲ ናይ 30 ዓመት ለበዋ ስዉኣት ረጊጹ ነቲ ዘረክብዎ ሃገር እውን እንተኾነ ዶብ ከይሓንጸጸ፣ ምስቶም ን30 ዓመት ተቓሊስና ካብ ዶብና ዘባረርናዮም ኢትዮጵያውያን ክሕብረና ወይ ተደምረናል እናበሉ ሕጂ ዝብል ዘሎ ስርዓት መንእሰያት ካብዚ ገሃነም ዝኾነ ናብራ ሃጽ ኢሎም ዘይጠፍእሉ ምኽንያት የብሎምን። እወ፣ ገለገለ ለዋሃት እዚኦም ናብርኦም ከመሓሹ ደኣ እምበር ናይ ፖለቲካ ስደተኛታት ኣይኮኑን ዝብሉ ኣይሰኣኑን እዮም። ይኹን እምበር ቁጠባ ካብ ፖለቲካ ኣይፍለይን እዩ። ግዕዘይ ፖለቲካ ዘለዎ ከም ናይ ኤርትራ ኣብቲ ሃገር ቅልውላው ናይ ቁጠባ ይፈጥር። ብኣንጻሩ ቅልውላው ናይ ቁጠባ እውን ኣብ ዓለም ክሳብ ዕልዋ መንግስታት ዘስዕብ እዩ። ካብ ዝተበግሶ ቁጠባ ካብ ፖለቲካ ፈሊኻ ንምርኣዩ ናይ ጌጋ ጌጋ እዩ። መራሒ ናይ ኤርትራ ኢሳያስ ኣፈወርቂ መዓልቲ ከደት መዓልቲ መጸት ክጅሃር ከሎ፣ ቃልስና ንመጻኢ ትውልዲ ብሰላምን ቅሳነትን ዝነብሩሉ፣ ኤርትራ ብቁጠባ ኣብ ዓለም እትፍለጠሉ ሃገር ክትከውን እያ ንቃለስ ዘለና ይብል ነይሩ። ምኑካ ኣብዘን ዝሓለፋ ክልተ ዓመታት እንተዘየልዓሎ። እዞም መንእሰያት ዝብሎም ዝነበረ ድሕሪ ነጻነት ዝተወልዱ እንሆ ደቂ 28፣ 30 ዓመት ኮይኖም ንኸይመሃሩ እታ እንኮ ዩኒቨርሲቲ ዓጽዩ ብኮሌጃት ፈቐዶ በረኻ ብምትካእ ሃገር ኣብ ምህምንና ብምምላስ ተማሂሮም ንሃገሮም ብቁጠባ ካብ ክንዲ ዘማዕብሉ ሰሪሖም ቤተሰቦም ኣብ ክንዲ ዝዕንግሉ ፈቐዶ ጫካን በረኻን ብናይ ዶብ ምኽንያት ብምፍጣር ሓንቲ መዓልቲ ሰላም ከይረኣዩ ካብ ሓደ ኲናት ናብ ሓደ ኲናት እናምርሑ ማእለያ ዘይብሎም መንእሰያት ኣሰውኡ። ሃገር ብስራሕ ኣልቦነት ኣንዛዕዚቓ መሰሎም ዘይሕልወሎም ኣብ ትሕቲ ሓደ ግዜ ብዘይ ሕግን ፍትሕን ብምንባር፣ ኮታ ኤርትራሲ ኣብቲ ዝኸፍአ ኩነታት ስለ ትርከብ ካብዚ ንንዮ ሃጽ ኣቢልካ ዘጥፍእ ነገር የለን እንተልኩምኒ፣ እቲ ሕቶ ናባኻትኩም ክገድፎ እየ። ሎም መዓልቲ እቶም እሱራት ወይ ኣብ ዩክሬን ዝርከቡ ኣሕዋት ካብ ዓቕሊ ጽበት ዝተላዕለ ካብ ሕጊ ወጻኢ ኣብ ቅድሚ ናይ ዩናይትድ ኔሽን ኦፊስ ሰላማዊ ሰልፊ ከም ዝገብሩ ሓቢሮምና። እዚ ኸኣ ዲፖርቴሽን ንኸይገብርዎም ዝቃለስዎ ዘለዉ እዩ። ምናልባት ተስፋ ንገብር ብደሓን ክዛዘም። ኣሕዋትን ኣሓትን፣ ንሕና ኣቐዲምና ኣብ ስደት ምምጻእ ነዞም ሕጂ ዝእሰሩን ዝቕተሉን ዘለዉ ኣሕዋትናን ደቅናን ኣብ ዘዘለናዮ ቦታታት ኮይንና ብትብዓት ክንማጎተሎም፣ ጸገሞም ንዓለም ክነፍልጠሎም ናህና ግደ እዩ። ኣብ ዘዘለናዮ ቦታ ንመርጽ፣ ንምረጽን ንድምጽን። ነቶም መራሕትና እቲ ናህና ድምፂ ወዳዒ ስለ ዝኾነ፣ ብጽሑፍ ብመጀመርያ ነቶም ወከልቲ ዞባታትና፣ MP፣ ካብኡ ሓሊፍና ንወጻኢ ሚኒስትራት፣ ናይ UNHCR ወከልቲ፣ ናይ ሰብኣዊ መሰል ተጣበቕቲ፣ ገበርቲ ሰናያት፣ ናይ ሃይማኖት መራሕትን እናኣመልከትና፣ ነዞም የሕዋትና ንሃገሮም ንኸይምለሱ፣ ኣብ ዘዘለዎ ሃገራት ተማሂሮም ሰሪሖም መሰሎም ተሓልዩ ክነብሩ እንተዘየሎ፣ ዩናይትድ ኔሽን ናቱ ሓላፍነት እዩ ኣብ ዝቕበሎም ካልኦት ሃገራት ንኸሰዶም። ሃየ የሕዋትን ኣሓትን፣ ብዘይ ሌላን ጎሌላን፣ ብዘይ ዓሌትን ሃይማኖትን፣ ኩሉ ኤርትራዊ ሓውና፣ ኩለን ኤርትራውን ኣሕዋትና ምዃነን ኣሚንና፣ ብሓባር ካብ ዲፖርቴሽን ነድሕኖም። የቐንየለይ። ሓበሬታ 15 መጋቢት፣ ክልተ መዓልቲ ገይሩ ካብ ዝሓልፍ ማለት እዩ። ናይታ ዓባይ ቦታ ተጎርባ እትበሃል መበል 55 ዓመታ ንመጀመርያ ግዜ ፖሊስ ፎርስ ዝበሃሉ ሓፂን ዝቆብዖም ኣንጻር ገድሊ ክቃለሱ ወፊሮም ምኽኣል መሰኣኑ፣ ኢትዮጵያ ጦር ሰራዊት ዝተተክኣትሉ 1964 15 መጋቢት ንተጎርባ ኩላህና ክንዝክሮን ከነብዕሎን ዘለና መዓልቲ ምዃኑ ከዘኻኽር እፈቱ። እምበኣር ናይ ሎሚ ምሸት መደብና ሓውና ወይ ውላድና መንእሰይ ሓበን ጎይትኦም ስለ ዝኾነ፣ ሓበን ጎይትኦም ኣብዚ ቀሪብካ ምሳና ምዝራብካ የመስግነካ። ሰላም ናዚ፣ ከመይ ውዒልካ? ጽቡቕ፣ ድምጽኻ ቁሩብ ሓፍ ምባል ከተድልየካ እያ። ሰላም ሰላም፣ ትስማዕ ኣሎ? እወ፣ ትስዕል ኣለኻ፣ ገለ ሰዓል ሒዙካ ኣሎ? ናይ እዚ ገዛ ዛሕሊ ስለ ዘለዎ እዩ። ሕራይ። ናይ መውዓይ ቦታ ይህብኹም እንድዮም? ሂተር የብልኩምን? ኣለዎ፣ ግን ኣዝዩ ንእሽቶ እዩ። እቲ ብሓፈሻ ግን ኣዝዩ ቆራሩ እዩ፣ ዛሕሊ ኣሎ ካብ መጠን ንላዕሊ። ምናልባት ናቱ ንጻወሮ ኣይከኣልናን ምስቲ ቦታ ሙቐት ምዕባይና ናቱታት እዩ ዝኸውን። ሕራይ። እምበኣር ሓበን፣ ካባኻ እንታይ ደሊ ካብ ኣፍካ? ኣነ ሕቶታት ከቕርበልካ ኣይደልን እየ። እቲ ዝለዓለ ጸገም ርኢና ኢና። ካብ ኣነ ዝበልክዎ ንላዕሊ ምናልባት ንስኻትኩም ብዝያዳ ትፈልጥዎ ክትገልጽዎ እንተኽኢልኩም እንዳተበራረኹም። ምስ ሃብተኣብ ኣሎ ድዩ ምሳኻ ዓቀብ? እወ፣ እወ፣ ኣሎ። ናይ 45 ደቂቕ ናታትኩም ግዜ ንኽልቴኹም፣ እታ 15 ደቂቕ ከኣ ንሕቶን ርእይቶን ትወሃብ ስለ ዝኾነት፣ ካብ መጀመርያ በቲ ዝደለኻዮ ዓይነት መንገዲ ብዛዕባ ኩነታትኩም ኣወጻጽኣኹም ክትገልጾ ትደሊ ነገር ንዓኻ ክገድፈካ። ጀምር። መጀመርያ ተላለ ምስ ሰማዕትና። ነዚ ዕድል እዚ ዝሃብካና ከም ኤርትራዊ ሓውና መጠን ነዚ ናትና ጸገም ወይ ነዚ ናትና ሽግር ናብ ከማና ኤርትራውያን ኣሕዋትና ንኽሓልፍ ዝገበርካዮ ካብ ልቢ ኢና ነመስግን። ብምቕጻል ኣነ ሓበን ጎይትኦም በላይ ይበሃል። ሓበን ጎይትኦም በላይ ኮይነ ካብ ደረጃ ትምህርተይ ኣብ ቤት ትምህርቲ ሓድነት ፎሮ ባጽዕ፣ ከምኡ እውን ኣብ ደቀምሓረ ትምህርተይ ወዲኤ ኣብ መበል 20 ዙር ሃገራዊ ጉቦይ ንሳዋ ወሪደ። ኣብ 20 ዙር ክወርድ ከለኹ እንዳ 36 ተመዲበ፣ ብድሕሪኡ ሳዋ ተመሊሰ ኣብ ሚኒስትርታት ተመዲበ ሰርሕ ነይረ። ከም ኩሉ ኤርትራዊ ከኣ ኣብ 2016 ንስግረ ዶብ ዶብ ሱዳን ብሸነኽ ጋሽ ባርካ ገይረ ንሱዳን ኣትየ ማለት እዩ። ኣብ ሱዳን ኣቲና እውን ብዙሕ ገልጠምጠምን ካልእን፣ እቲ ህይወት ናይ ሱዳን ከቢድ እዩ። ኩሉ ኤርትራዊ ከኣ ኣብ ሱዳን ክነብር ከም ዘይክእል፣ እቲ ህይወት ናይ ሱዳን እውን ካብ ናትና ፈሊኻ ዘይረአ፣ እቲ ናይ ናጽነት ፍልልይ ደኣ ዘለዎ እምበር፣ ብኩሉ መለክዒታት ካብቲ ናይ ዓድና ፈሊኻ ዝረአ ኣይኮነን። ካብኡ ንኽንወጽእ እውን ከም ኩሉ ሰብ ንስደት ቀጺልና። ስደት ክንቅጽል ከለና ንሩስያ ምስቲ ኩነታት ናትና ብዙሕ መገድታት ንሓትት ስለ ዝነበርና፣ መገዲ ሊብያ ምስ ምዕጻው ሓደ ዕድል ተፈጢሩ። እቲ ዕድል ከኣ ዕድል ጥራሕ ኣይኮነን፣ ብፋን ኣይዲ ጌርካ ካብ ሩስያ ንሩስያ ምምጻእ ካብ ሩስያ ከዓ ብዝቐለለ መገዲ ናብ ሃገራት ኤውሮጳ ድዩ ናብ ካልእ ሃገራት ዝሓሸ ዕድል ኣሎ ኢልና ኢና መፂና። ኣብዚ ክንመፅእ ከለና እውን ጥልመት ናይቶም ደለልቲ ነይሩ። 5 ወርሒ 6 ወርሒ ኣብ ኮለል ኣሕሊፍናዮ። ሕጂ ከዓ 6 ወርሕና ኣብ እስር ቤት ኣለና ማለት እዩ። ጥልመት ናይቶም ደለልቲ ነይሩ ክትብል ከለኻ እንታይ ማለትካ እዩ? ንሕና ናብዚ ክንመፅእ ከለና ኣብዚ ዓዲ ክንደዚ ክንፀንሕ ምስ ማሕበራዊ ህይወት ናትና ድዩ ምስ ዓቕምታት ካልእ ኩሉ ኣብ ግምት እቲኻ ኣብ ዝሓፀረ መዓልቲ ካብዚ ዓዲ ወፂና ብዝቐለለ መገዲ ክንኣቱ ምዃንና እዩ ነይሩ እቲ ኣፍልጦ ናትና። ኣብዚ ምስ መፃና ግን ኩሉ ነገር ተቃይሩ ይፀኒሕና። እዚ ዓዲ ከቢድ እዩ ንክትወፃሉ ናብ ዝኾነ ነገር፣ ልዕሊ ዓቕምና እዩ ንዓና። ዋላ እቲ ኩሉ ህይወት ብዙሕ ፈተነታት ኢና ሰጊርና ኣብዚ ዓዲ። እሱ እዩ እቲ ዝዓበየ ብድሆታት ናትና። ካብዚ ክንወፅእ ኣብ ዝፈተናሉ እውን ኣብ ዶብ ብሓለዋ ዶብ ናይዚ ዓዲ ተታሒዝና ማለት እዩ። ብዙሕ ከቢድ ማህረምትን መግረፍትን ወሪድና እዩ። ሕጂ ኣብኡ ዘይኮነ እቲ ኣብቲ ሕሉፍ ዘይኮና ክንዛረብ ሕጂ ዘለናዮ ልዕሊ ዝኾነ ነገር ንዓና። ምክንያቱ ተኣሲርና ኣይኮናን ዘለና። እዚኣ ኩሉ ሰብ ክሰምዓልና እቲ ኩሉ ኤርትራዊ ዝከኣሎ ክገብረልና ንሕና ንምሕፀና። እዚ ናይ ዲፖርቴሽን ቦታ እዩ፣ ናይ መጠረዚ ቦታ እዩ። ኣብ ዘለናዮ ከተማ ፒስኮቭ፣ ፒስኮቭ ዲቴንሽን ሴንተር እያ ትብል እዛ ዘለናያ፣ ናይ መጠረዚ እዩ። ኣዝዩ ሓደገኛ እዩ። ዋላ እሶም እውን ብጣዕሚ ስነ ምግባር ዘይብሎም፣ መዓልታዊ ምግብዕባዕ ኣሎ። ንሕና ቁሩብ ብዙሕ ፀገማት እዩ ኣብዚ ዘጋጥመና ዘሎ። ከም ኤርትራውያን ከዓ እቲ ንድሕሪት ተመሊስና ንጥምቶ ብዙሕ ነገር የብልናን ንሕና። ብዙሕ ዘሰክፈና ነገራት ኣሎ። ኩሉ ኤርትራዊ ዝፈልጦ ነገር እዩ እዚ። እዚ ዋላ ብዛዕባ ውፅኢት ክንብል ተዘይኮና ከጋጥመና ዝኽእልን ዘጋጥመና ዘሎ ሽግርን ልክዕ ከቢድ እዩ። ንሕና ከም ኤርትራውያን ኩሉ እቲ ኤርትራዊ ኣብ እዚ መደብ ዝሰምዓና ዘሎ ከዓ እቲ ዝከኣሎ ነገር ከበርክተልና። ንሕና ናይ ህፁፅ ረድኤት ኢና ንሓትት ዘለና ኣብ ሰዓት እዚ። ናይ ህፁፅ ሓገዝ ኢና ንሓትት ዘለና ንኩሉ ኤርትራዊ ክሰምዓና። ኩሉ ክገብር ዝኽእል ኤርትራዊ ዓቕሙ ዘፍቅዶ ዝከኣሎ ሓገዝ ክገብረልና ከዓ ብትሕትና ንሓትት ማለት እዩ። እዚ ሓገዝ ትብሎ ዘለኻ ካብ ዲፖርቴሽን ንምድሓን ክማጎተልኩምን ክቃለስክሎምን ድዩ ወይስ ካልእ ሓገዝ ኢኻ ትሓትት ዘለኻ? ንሕና ኣብዚኣ ዘለና ንኸይንጥረዝ ዝዓበየ ስግኣት ኣለና። ካብዚ ዘለናዮ ቦታ ክንወፃሉ ንኽእል መገዲ ኩሉ እቲ ክከኣሎ ሰብ ከበርክተልና ኢና ንሓትት ዘለና ናዚ ሓውና። ፅቡቕ። ሩስያ ክትብገሱ ከለኹም ካብ ሱዳን ንሩስያ፣ ሩስያ ሓንቲ ካብተን ናይ ዓለም ሂማን ራይትስ ዘይተኸብር ብናታ ሕጊ ትኸይድ፣ ትቐትልን ትኣስርን ምዃና ኣቐዲምኩም ፈሊጥኩም ዶ ነይርኩም? ኣይፈለጥናን። ኣይፈለጥኩምን። መኸዲኹም ከ ንሩስያ ቀጥታ ድዩ ነይሩ? ካብ ሩስያ ናበይ እዩ ነይሩ እቲ ናታትኩም ዓላማ ንምኻድ? ካብ ሩስያ ናብ ዝኾነ ሃገራት ኤውሮጳ፣ ንኣብነት ኣብዚ እተን ጎረቤት ዘለዋ እስቶንያ፣ ፊንላንድ፣ ኖርወይ፣ እተን ብቐረባ ክትኣትወን ትኽእል ሃገራት፣ ናብአን ውሑስ መገድን ከም ሕጋዊ ኮንካ ክትኣትዎ ትኽእልን፣ ማለት ሕጋዊ ክብለካ ከለኹ ብኖርማል ከምዚ ኣብ ውሽጢ ሃገራት ኤውሮጳ ዝግበር ናይ ትራንስፖርት ፍሪ ዞን ከምኡ ዓይነት ምዃኑ እዩ ንሕና ኣፍልጦ ነይርና። ኣብዚ ግን በንጻር እዩ ጸኒሕና። ኣዝዩ ከቢድ እዩ ናዝ ማለት ሕጂ ብማዕዶ ክትዛረበሉ ቀሊል ይኸውን፣ ዋላ ክትዛረበሉ ብጣዕሚ ረቂቕ እዩ እዚ ዓዲ። ኣነ ኣለኒ ወረ። ይኹን እምበር እቲ ኣዝዩ ረቂቕ ቴክኒካል እዩ ዘለዎም፣ ከቢድ እዩ። ዋላ ንኻልእ ዘይኮነስ ዋላ እቲ ሓፈሻዊ ካብ ናብ ዕለታዊ ህይወትካ ምንቅስቃስ እውን ከቢድ ብድሆ እዩ ገጢሙና ነይሩ። ብዝኾነ እሱ እቲ ዝዓበየ ጸገምና። ኩሉ ኤርትራዊ ከዓ ንሕና ሕጂ ንምሕፀኖ ዘለና ካብዚ ናይ ምጥራዝ ኣንጸላሊና ዘሎ ሕማቕ ሃዋሁ ኩሉ ኤርትራዊ ዓቕሙ ከበርክተልና፣ ኩሉ ኤርትራዊ ነዚ ዘለና ሃዋሁ ብጽሞና ሰሚዑ እቲ ዝከኣሎ ከበርክተልና እዩ እቲ ናትና ጻውዒት። ኣሕዋት ኤርትራውያን ሰማዕቲን ተደናገጽትን ደለይቲ ሕግን ፍትሕን፣ እነሀ ካብቶም መንእሰያት ኣሕዋት ካብ ኣፎም ኣብ ቤት ማእሰርቲ ራስያ ኮይኖም ኩነታቶም ይገልጹልና። ሓበን እቲ ሂማን ትራፊከር እታ ግቡኡ ገይሩ እዩ ስጋዕ እታ ሩስያ ኣብፂሐኩም እዩ። ስጋዕ ሽዑ ድዩ ነይሩ፣ ስጋዕ ኣብኡ ድዩ ነይሩ ስምምዕ ናታትኩም? ካብዚስ ውሑስ ምዃኑ እዩ እቲ ናትና ኣፍልጦ፣ ዝኾነ ጸገም ከም ዘይብሉ ካብዚ ንኽንቅጽል። እወ፣ ግን ስጋዕ ራሻ እዩ ነይሩ። እወ፣ ስጋዕ ኣብዚ፣ ካብዚ ግን ዝኾነ ጸገም ከም ዘይብሉ፣ ካብዚ እውን ዝቐጽለልና ምዃኑ እዩ ነይሩ እቲ ሰብ። ሰብ ክገብረልኩም ኢልና። ኣብዚ ክገብረልና ግን ሰብ ኣይከኣለን። ንሕና ኣብዚ ምስ ኣተና፣ እቲ ዝኾነ ናቱ ኮኔክሽን በቲኹ ካባና። ንሕና እዚ ዓዲ ቁሩብ ጸልሚትና እዩ ንዝተወሰነ እዋን። ይትረፍ ጋሻ ኾንካ እሞ ኸዓ ሕጋውነት ዘይብሉ ኣብቲ ዝቕጽል ጉዕዞኻ ክትከይድ ኣብዚ ዓዲ ሕጋዊ መጺኻ እውን ኣዝዩ ከቢድ እዩ። ምናልባት ንሩስያ ሰብ ብዙሕ ስለ ዘይፈልጣ ከምዚ ካልእ ሃገራት ኤውሮጳ ክመስሎ ይኽእል ይኸውን። ሩስያ ግን ኣዝዩ ከቢድ፣ ማለት ክትገልጾ ዘይትኽእል፣ ኣብ ቀዳማይ ዓለም ክትሪኦ ዘይትጽበዮ ስነ ምግባራት እዩ ዘሎ። ንሕና ኣብ ዶብ ምስ ተታሓዝና ዘጋጠመና ማህረምትን ካልእ ካልእን ኣብ ቀዳማይ ዓለም ኣይንጽበዮን ኢና። ስጋብ ኣብ ነብስና ከቢድ ማህረምቲ ወሪድና፣ ብዙሕ ምጉጣጥ፣ ካልእ ካልእ። ሕጂ ናብኡ ክዝርዝር ኢለ ዘይኮንኩ፣ እቲ ሓፈሻዊ ኣብቲ ቀዳማይ ዓለም እውን ኣብ ሩስያ ዘሎ ሃዋሁ ነቲ ኩሉ ኤርትራዊ ንምብራህ ማለት እየ። ብኸመይ ተጣዒስኩም? ንሕና ካብዚ ክንወጽእ ከለና ኣብ ዶብ፣ ኣብቲ ናይ መወዳእታ ዶብ እዩ እቲ ከውጻና ዝተሰማምዐ ሰብ፣ መገዲ በዚ ነጻ ኢልና ኣብ መገዲ ከዓ ተታሒዝና ማለት እዩ። በቶም ተሓተት ናይ ምክትታል ዶባት ማለት እዩ። ናበይ ገጽኩም እንዳተጓዓዝኩም እዩ? ንእስቶንያ። እስቶንያ። እዚ ሰብ እዚ ከ እንታይ ኤርትራዊ ድዩ ከምኡ ዝገብር ወይስ ወዲ እቲ ዓዲ እዩ? ወዲ እዚ ዓዲ እዩ። ቋንቋ እውን ኣይትረዳድኡን ኢኹም? ቋንቋ ብትራንስሌተር ማለት እዩ። ኦ፣ ትራንስሌተር ሒዙ ቀሪቡ ማለት እዩ። ኖ፣ ብሞባይል ትራንስሌተር ኣውሪድካ ትረዳዳእ። እስኻ ብእንግሊሽ ትዛረቦ ናብ ሩስያ ትቕይረሉ ማለት እዩ። ስለዚ ኣብቲ ዝሓሰብኩሞ ናይ እስቶንያ ቦርደር ከይበጻሕኩም ተታሒዝኩም? ተታሒዝና፣ ከቢድ ምግፋዕ ነይርዎ ብሓፈሻ። ናብስ ብጣዕሚ ሕማቕ ስነ ምግባር ዘለዎም ሃገር እዮም። እወ፣ ታሪኾም ብጣዕሚ ጽቡቕ ኣይኮነን። ራሽያሲ፣ ኣብ ራሽያ ዘሎ ሕጊ ካብቲ ኤርትራ ዘሎ ሕጊ ዝሓሸ ኣይመስለንን ንዓይ። ወላ እኳ ነይሮም በዓል ፑቲን ምርጫ የካይዱ ገለ ይኹን እምበር፣ ብማዕጾ እንተዓጸዎም ብፍኒስትራ ኣትዮም መርሕነቶም ዝቕጽሉ መራሕቲ እዮም ናይ ራሽያ። ኣይወርድን እየ ዝብል እዩ ብሓጺሩ ፑቲን እንተ ደኣ ርኢኻዮ። ኣብ ዓለም እውን ጽቡቕ ኣረኣእያ ዘይብሎም፣ ሪዝነብል ዝኾነ ኣረኣእያ ዘይብሎም እዮም። ኣብ ሃገርና እውን ርኢናዮም ኢና ክሳብ ክንዲ ምንታይ ጨካናትን ሕማቕ ሰባትን ምዃኖም። ኣብቲ ግዜ ደርጊ፣ ኣብ ግዜ ኲናት ርኢናዮም ኢና ንራሽያ። እዚ ካብ ዓይኒ ኩሉ ዝተሓብአ ኣይኮነን። ይኹን እምበር፣ ንሕና ኤሪትራውያን ኣብ ሰዓት እዚ ኣብ ክንዲ ራህዋን ሰላምን መንእሰያትና ኣብ ከምዚ ዝኣመሰለ ከርተት ክብሉ ክንርእየኩም ከለና፣ ንሕና ሓደ ግደ ኣለና ይብል ኣነ። ክቡራን ሰማዕቲ፣ እቲ ግደ ኸኣ ኣቐዲምና ናብዚ ምጽናሕና ከንቱ ኣይኮነን። ኣብ ሓደ እዋን ንሕና ከምዞም ተጸጊሞም ዘለዉ ሰባት ተጸጊምና ዝነበርና ክንህሉ ንኽእል ንኸውን ኢና። ግን ምስ ረሃወና ኸኣ ክንርስዖ የብልናን። ኣብዚ ቀዲምና ምጽናሕና ነዞም ከምዚኦም ዝኣመሰሉ ሰባት ንኽንሕግዝ፣ እንተ ብናይ ኣምላኽ ፍቓድ ይኹን፣ እንተ ኣነ ብዘይፈልጦ፣ ብሰላም ኣብ ወጻኢ ንነብር ኣለና። ንሕና ሰላም ግን ሰብኣይናን ሰበይትናን ዓበይትናን ኣንእሽናን ኣብ ሃገርናን ኣብ ስደትን ዝርከቡ ቅሳነት እንተ ዘይረኺቦም፣ ንሕና ቅሳነት ክንረክብ ኣይንኽእልን ኢና። ምኽንያቱ ደቂ ሓደ ዓዲ፣ ደቂ ሓደ ኣሕዋት፣ ደቂ ሓደ ሃገር ስለ ዝኾንና፣ ካብዚ ናታቶም ጸገም ዝገልጹልና ዘለዉ ተበጊስና፣ ንሕና ኣብ ዘለናዮ ቦታታት ነድምጽ ኢና። ድምጽና ኸኣ ከም ጥይት እዩ እቶም መራሕቲ ዝርእይዎ። ኣብ ዘዘለናዮ ቦታ ንምረጽ ኢና። እንተ ደኣ መሪጽና ኸኣ፣ እንተ ተመሪጽና ኸኣ ብዛዕባ ሃገርና ንኽንዛረብ፣ ኣብ ሃገርና ወይ ዘሎ ጸገም ንዓለም ንኸትፈልጥ ዝኽልክለና የብልናን። ንሕና ናይዞም ከማይ ዝኣመሰልና ኣናእሽቲ ሰባት ግን ብጽሑፍ ንኹሎም ገበርቲ ሰናያት ኮነ ናይ ሰብኣዊ መሰል ተጣበቕቲ ኮኑ፣ ነቶም ናህማ ወከልቲ MP ኮኑ፣ ነቶም መራሕቲ ናይ ሃገራትና እውን እንተኾኑ ብመንገዲ ፎሬን ኣፌር ሚኒስተር ብህፁፅ ኩላትና ደብዳቤ ምስ ንሰደሎም ኣድመፅቲ መረፅትን ተመረፅትን ስለ ዝኾንና ክሰምዑና ይኽእሉ እዮም። ኣሕዋት፣ እቶም ተኣሲርኩም ዘይትፈልጡ ማእሰርቲ ቀሊል ኮይኑ ይስምዓኩም ይኸውን። እቶም ቁሩብ ማእሰርቲ ኣብ ኢትዮጵያ ዝረኣና ከምዚ ሕጂ ንሳቶም ዝገልፅዎ ዘለዉ ከማን ኣይኮነን። ኣብ በዓል ራሻ፣ ኣብዘን ኢስተርን ብሎክ ዘሎ ማእሰርቲ ዳርጋ ተሓኒቕካ ንኽትመውት ዘምርፅ ኩነታት እዩ ዘሎ። ካብ ኩሉ ቦታታት ዝሰማዕክዎ ኣነ። እዞም ሰባት እዚኣቶም ኣብ ዕፁው ቦታ ይቕመጡ ኣለዉ። ምስ ሰብ ኣይራኸቡ። ምሳና ብናታቶም መንገዲ ገይሮም ይራኸቡ ኣለዉ። ንዓና ካባኹም ንላዕሊ ኣሕዋት የብልናን፣ ሓጉዝና ይብሉ ኣለዉ። ሃየ ኩላና ብዝተኻእለና መጠን ግደና ነበርክት። ናብ ሓበን ቁሩብ ብዛዕባ እቲ ቤት ማእሰርቲ ዶ ምነገርካኒ ከመይ ከም ትነብሩ፣ ናይ ዕረፍቲ ግዜ ኣለኩም ዶ፣ ፀሓይ ክትወፁ፣ የገለ፣ ከመይ እቲ ቤት ማእሰርቲ? ክገርመካ ናዝ 5 ወርሒ፣ 6 ወርሒ እዚ ቤት ማእሰርቲ ካብ ንኣቱ ፀሓይ ኣይረኣናን ኣለና። ፈጺምኩም? ካብ ንኣቱ ኣብዚ ስጋብ እዚ ሰዓት እዚ ፀሓይ ይኹን ዝኾነ ነገር ካብዛ ዘለናያ ገዛ ኣትሊስት 15 ሚኒትስ ንግሆ ናይ ቁርሲ 15 ደቂቃ ኣብ ውሽጢ እዚ ዘለናዮ ሓውሲ ኣንደር እዩ ኣብኡ እቲ ቁርሲ። ምሳሕ ልክዕ 15 ደቂቃ፣ ድራር ከምኡ 15 ደቂቃ። ካብዚ ዘለናዮ ኣንደር መሳሊ ገዛ ኣይወፅን እዩ፣ ኣይትወፅን ኢኻ። ኣብ ናይ USNR ዝኾነ ናይ ምንቅስቃስ ቀጽል፣ ደሓን ሶሪ፣ ኣቤት። ኣቋሪጸካ፣ ኣቋሪጸካ፣ ቀጽል። ኖ፣ ክትንቀሳቐሱ ንሕና ሰባት ኢና፣ ናይ ጥዕናዊ ጸገም ከነምጽእ ምዃንና፣ ንዝኾነ ሰብ ርዱእ እዩ። ኣብ ሓደ ገዛ ምንቅስቃስ ዘይብልካ፣ እቲ ናይ መግቢ ዕግበት የለን። ብሓፈሻ ካባና ዝኸፍአ እውን እዘን ደቂ ኣንስትዮ ኣሕዋትና ኣለዋ። ቀጻሊ ሕማም የጋጥመን። ሃይመን እውን ብቑዕ ሕክምና የለን። ዳርጋ ኩሉ ኣብዚ ዘሎ ሰብ፣ ሕማም ሓካኪን ሓይሚ እዩ። ሕማቕ እዩ ዘሎ ናይ ሕማም ሓካኪን። ሕክምናዊ ረድኤት የለን። ዝዓበየ ጸገም ንሱ እዩ። ኣብዚ ዘለናዮ ቦታ ኣዝዩ፣ ዝግደሰልካ ሰብ የለን። ምናልባት ንሕና ንፈልጣ ኣብ ኤርትራ ኩሉ ሰብ ሓይሞ ፓናዶል ይወሃብ። ከምኡ ዓይነት ሓንቲ ከይድና ኣላ። ርእሱ ዝሓመመን ቆርበቱ ዝሓመመን ዝወስዳ እዚ ከኣ። እሱ እዩ እቲ ዝዓበየ ጸገም ናይ ጥዕና እውን ክነምጽእ ምዃንና ወይ ኣምጺና ኣለና። ዝበዝሕ ሰባት ካብ ሓካኪን ዝኸፍእ ሕማም የለን። ኣብ ምግብና መጺኻ እውን ስጋብ ትጥቆ እቲ መግቢ ናይዚ ቤት ማእሰርቲ። ብዙሕ ጸገም እዩ ዘሎ ኣብዚ ተንቲንካ ዝውዳእ ኣይኮነን። ኣብ ዩናይትድ ኔሽን ኣመልኪትኩም ዶ? ተመዝጊብኩም ዶ? UNHCR ተሓቢሮም ካብዚ ንሕና ዲፖርቴሽን ምስ ተባሃልና መጀመርያ ኣብ ጎጉል እታ ናምበር ረኺብና ደዊልናሎም። ኢሚግሬሽን ናይዚ ዓዲ ሰዲዶምልና፣ ኢሚግሬሽን ናይዚ ዓዲ ግን ዲፖርት ኢሎም መሊሶምልና ኣለዉ። ሓደ ካባና እውን ድሮ እቲ ናይ ዲፖርት ወረቐት መጺእዎ ኣሎ። ኣሳይለም ሓቲቱ ከብቅዕ እቲ ናይ ዲፖርት ተነጺጉ ኣሎ እቲ ኣሳይለም። ስለዚ ዩናይትድ ኔሽን እውን ኣይተቐበለትኩምን ዘላ? ዩናይትድ ኔሽን እውን ስጋብ ሕጂ ዝኾነ ዝተጓየዩልና ነገር የለን። እሱ እዩ እቲ ዝዓበየ ንዓና እውን፣ ሻቕሎት ጠልጠል ኣቢሉና ዘሎ ማለት እዩ። ኦኬ። ሃብተኣብ። ኦኬ። ሰላም፣ ደሓን ዶ? ከመይ ውዒልካ ኣቶ ናዚ? ጽቡቕ፣ ደሓን ድዮም? ጽቡቕ። ኣማን፣ እስከ ቁሩብ ተላለ ምስ ሰማዕትና ባዕልኻ። ሕራይ፣ ብመጀመርያ ክነመስግነካ ንደሊ፣ እቲ ሽግራትና ምክፋል ዝተሓባበርካና ዘለኻ። ሕጂ ኸኣ እንታይ፣ ኣነ ሃብተኣብ ወልዳይ ይበሃል። ኣብ ጉልዒ እየ ተወሊደ። ኣብ ጋሕቴላይ ከኣ ዓብየ ማለት እዩ። መባእታን ማእከላይ ደረጃን ቤት ትምህርቲ ኣብ ጋሕቴላይ ተማሂረ። ብድሕሪኡ ካልኣይ ደረጃ ኣብ ደቀምሓረ። ከምኡ 22 ዙርያ ወሪደ ታዕሊምን ንትምህርትን ማለት እዩ። ድሕሪኡ ናይ ዲግሪ ነጥቢ ኣምጺአ ኣብ ኮሌጅ ን5 ዓመት ተማሂረ ብሕጊ ተመሪቐ ማለት እዩ። ሕጂ ኣብ 2017 ድሕሪ 3 ዓመት ድሕሪ ምስራሕ 2017 ወጺአ ማለት እዩ። ንሱዳን መጺአ። ሕጂ ኣብ ሱዳን፣ ከምዚ ንፈልጦ ከም ቀሲንካ ኮፍ ትብለሉ ቦታ ስለ ዘይኮነ ዝተኻእለ መንገዲ መጠን ኣብ ዝሓፀረ ግዜ ናይ ምውፃእ ዕላማ ነይርና። ከም ንሊብያ ናይ ምኻድ ዕድል ኣይነበረን፣ ናብ ዝኾነ ቦታ ናይ ምኻድ ዕድል ኣይነበረን። ሽዑ ዝኾነ ኣማራፂ ኣብ ምፍታሽ ኢና ነይርና። ኣጋጣሚ እዛ ናይ ዋንጫ ዓለም ማለት እዩ ኣብ ሩስያ ትካየድ ስለ ዝነበረት ኩሉ ነገር ከዓ ብደላሎ ዝግበር ስለ ዝነበረ ኣብቲ ግዜ እቲ ንሕና ከም ኣማራፂ እዚኣ ዕድል እዚኣ ምስ ረኸብና ምስ ደላሎ ተሰማሚዕና ደላሎ ናብዚ ምፅኦም ኣብዚ ከዓ ናቶም ተሓባበርቲ ከም ዘለዎም ካብዚ ከዓ ናብ ኤውሮጳ ናብ በዓል ፊንላንድ፣ ኖርወይ ወይ ከዓ ኢስቶንያ ከስግሩና ምዃኖም ተሰማሚዕና መፂና። ኣብዚ ምስ መፃና ግን ልክዕ ከምቲ ንሶም ዝበልዎ ዘይኮነ በንፃር እዩ ፀኒሕና። ኣይኮነን ሰብሲ ሃማ እውን ካብዚ ዓዲ ክወፅእ ከም ዘይክእል ኣረጋጊፅና ማለት እዩ። ኣብዚ ዳርጋ 6 7 ወርሒ ኮለል ክንብል ድሕሪ ምፅናሕ ዓቕልና ፀቢብና ምስ ሓደ ሩስያዊ ተሰማሚዕና ከስግረና ብምባል ተሰማሚዕና ከይድና። እንተ ብትንኮል እንተ ብገለ ግን ኮነ ኢሎም ድዮም ተሰማሚዖም ድዮም ወላ ናይ ብገሮም ድዮም ሒዞምና ንሕና ኣብ ዘይነፀረልና ግን ልክዕ ኣብቲ ዶብ ክንበፅሕ ከለና ኣኽቢቦም ብተኹስን ብገለን እዚ ክገልፆ ከማን የሰክፈኒ ንዓይ ረጋጊፆም ሓንቲ ይገደፉልናን ካብኡ ተታሒዝና ኣብ ትሕቲ ቀይዲ ኣቲና። ኣብ ትሕቲ ቀይዲ ድሕሪ ምሕዳር ብፅብሒት ኣብ ቤት ፍርዲ ቀሪብና። ኣብ ቤት ፍርዲ ከም ሰብ ከማን ኣይረኣዩናን። ኣብኡ ከሎ መን ሽምካ፣ ሽምካ ትህብ ገለምታ ሽምና ፅሒፎም ገለ ኣብኡ ከሎ ዲፖርቴሽን ተባሂልኩም ኣለኹም። እንታይ ፀገምና፣ እንታይ ኢና ሓሲብና፣ ናበይ ንኸይድ ነርና፣ ወላ ሓንቲ እውን ክንበበልና ኣይከኣለን። እዚ ከዓ እቲ ሕጊ ንፈልጦ ብምዃንና ከዓ ኣዝዩ ንዓና እውን ገሪምና፣ ክንወሓጠልና ጠቕላላ ኣይከኣለን። ዲፖርቴሽን ተባሂልና ካብታ ዓለት እቲኣ ናብዚኣ መፂና ማለት እዩ። እዚኣ ሕጂ ቤት ማእሰርቲ ኮይና ግን ቤት ማእሰርቲ ንዓዶም ዝኸዱ ዝፅበዩላ ቦታ እያ። ሕጂ እቲ ኩሉ ፓስፖርት ገለ ምስኦም ሒዞም ድሕሪኡ ልክዕ ትኬት፣ ኣየር ትኬት ኣቑሪፆም ንዓድኻ ንምስዳድ ዝፀብዩኻ ቦታ እዩ። ማለት ዲቴንሽን ሴንተር እዩ ማለት እዩ። እዚ ዲቴንሽን ሴንተር እዩ ዘሎ እሞ ዲቴንሽን ሴንተር እዩ። ቴምፖራሪ ዲቴንሽን ሴንተር እዩ። ክሳብ ንዓድኻ ትኸይድ መፀበይ እዩ። ንሕና ከዓ ኣብዚኣ ምስ መፃና ብጎግል ፈቲሽና ከዓ ንዩኤን ረኺብና ንዩኤን ሓቢርናዮም። ዩኤን፣ ልክዕ እዩ ከምዚ ናይ ኣሳይለም ክትሓቱ ኢሎም ጠበቓ ሰዲዶምልና ምስ ኢሚግሬሽን ናይዚ ዓዲ ኣራኺቦምና። ግን ኢሚግሬሽን ናይዚ ዓዲ ኢንተርቪው ገይረልና ከብቅዕ ኣብቲ ኢንተርቪው ላግፃ ድዩ ዋላ እንታይ ማለት ክብሪ ኣለና ከም ሰብ ክብሪ እውን ክህቡና ነይርዎም። እዚ ትብልዎ ዘለኹም ክንቅበለኩም ዘይኮንና ንስለ ፕሮሲጀር ክነማልእ ኢልና ኢና ንሰምዓኩም ዘለና እንዳበሉ ሰሚዖምና ማለት እዩ። ልክዕ ከዓ ካብ ኣቐዲሞም ሓቢሮምና ስለ ዝነበሩ ንሕና እውን ከም ዘይቅበሉና ፈሊጥና ስለ ዝነበርና ድሮ እውን ሓደ ካባና መልሲ ተዋሂቡ ሪጀክት ተባሂሉ ንዓድኻ ኣብ ውሽጢ 3 መዓልቲ ካብዚ ዓዲ ትወፅእ ትብል መልሲ ወረቐት መፂኣቶ ኣላ። ንሕና እውን እቶም ካልኦት ማለት እቶም ዩኤን ሓበሬታ በፂሖም ከም ዘሎ ኩላትና ሪጀክት ከም ዝተባሃልና እዩ ብትሕም ትሕም ሰሚዕናያ ዘለና ማለት እዩ። ሕጂ ከዓ ንሕና ኣብዛ ዘለናያ ሕጂ ክልተ ምርጫ ጥራይ እየን ዘለዋና። ሕጂ ዓለም ክገብር ዘይኮና ትኽክል ተተዛረብና እዩ፣ ማለት ክቐንዓና ዝኽእል ኣሕዋትና ከዓ ካብ ምሕጋዝ ከዓ ዕሉ ንኸውን ተስፋ ንገብር። እሰን እተን ምርጫ ዘለዋና ከዓ ወይ ምስጓግ እያ ወይ ከዓኒ ዝሕግዘና እንተረኺብና ካብዛ ቦታ ምውፃእ እያ። ካልእ ዋላ ሓንቲ ኣማራፂ የብልና። ኦኬ፣ ዝሕግዘና ክትብል ከለኻ ከመይ እዩ? ናይ ኢንዲቪድዋል ስፖንሰርሺፕ ዲና ንርኢ ዘለና? ሕጂ ፀገም ሓንቲ ንእሽተይ ካብዛ ሕጂ ዘዛረብካ እንተበርሃለይ ዘላ ዩናይትድ ኔሽን እውን ኣይመዝገበኩምን። ራሽያ ባዕላ ሒዛትኩም እያ ዘላ ናብኡ። ማለት እዎ፣ እቶም ሕጂ ንራሽያ እዮም ኣረኪቦምና ዘለዉ። መን? ዩናይትድ ኔሽን? ዋላ ተሓቢሮም እቶም ዩናይትድ ኔሽን ጠበቓ ቆፂሮም ተቐበሎም ኢሎም፣ ጠበቓ ቆፂሮም ሲ ንክቕበሉና ኣብዚ ዓዲ እዮም ዝጣበቑልና ነይሮም። ናይዚ ዓዲ ኻ ሪጀክት ይብሉና ኣለዉ። ሪጀክት ተባሂልና ማለት እዩ። ኦኬ። ዋላ ሓንቲ ስታተስ የብልና። ሕጂ እንታይ እዩ በቃ፣ ክቡራን ኣሕዋት፣ ካብዛ ሕጂ፣ ሃብታም ዲኻ ሽምካ ሓቀይ? እዋ፣ እዋ፣ ሃብታም፣ እዋ። ዝዛረቦ ዘሎ እንተ ደኣ ኣስተውዒልና፣ ሸሞንተ ሰባት እዮም እዚኦም። እተን ደቂ ኣንስትዮ ብዓለም መፂአን ዝመፁ ዘሎ ሰንበት ብዓብዩ ክገልፀልና እየን። ብኩሉ ኩሉ ግን 12 ሰባት ማለት እዮም። ዩናይትድ ኔሽን እንተ ደኣ ተቐቢላቶም ኮይና እሞ ንራሻ ረኪባቶም፣ ራሻ ኣይቅበለኩምን እየ እንተ ደኣ ኢልዎም፣ ናይ ዩናይትድ ኔሽን ሓላፍነት እዩ ንሳ ናብ ዝቕበልዎም ሃገራት ንኽሰዶም። ናህና ግደ ከዓ ወግሐ ፀብሐ እቲ ኦፊስ ናይ ዩናይትድ ኔሽን ኣብ ራሽያ ድዩ ዘሎ፣ ኣብ ዝኾነ ይኹን ቦታ ዘሎ ብፅሑፋት ኮነ ወይ ኣብቲ ራሽያውያን ኤምባሲ ዝርከብሉ ቦታታት ኣብ ኤውሮጳ ኹን ኣብ ኣሜሪካ ኹን ኣብ ካናዳ ኹን ዘለና ምእንቲ እዞም ኣሕዋትና ሰላማዊ ሰልፊ ብምግባር፣ ምናልባት ግዜያዊ ክሳብ ሓደ መፍትሒ ዝርከብ ነዞም ሰባት እዚኦም ካብ ዲፖርቴሽን ክነድሕኖም ንኽእል ኢና። ኣቦታትና ታሪኾም ነዊሕ እዩ። ንሓዎም ንወዲ ዓዶም ንድሕሪት ከይዶም ገዲፎም ኣይኣትዉን እዮም። ኣብዚ ንሕና ዝተወለድናሉ ግዜ እኳ እንተዝነግረኩም፣ ኤርትራዊ ክስደድ ንኢትዮጵያ፣ ኤርትራዊ ክምሃር ንኢትዮጵያ ብብዝሒ ዝጎርፍ ነይሩ። ገለገለ ተምሃሮት ዋላ ካብ ቤተሰብ ገንዘብ ረኺቦም ከለዉ፣ ንዝኾነ ኤነትረ ዝዝውር ዝነበረ ሰብ ዘይፈልጦ፣ "ኣቦይ ንኢትዮጵያ ከይደ ክምሃር ተማልኣኒ።" "ዋእ፣ ንዓ ዝወደይ።" ሰለስተ ኣርባዕተ መዓልቲ ዝወስድ ጉዕዞ ብማኪንኦም ኮፍ ኣቢሎም ምሳኻ እንዳዕለሉ፣ እንዳምስሑ፣ እንዳድሩ፣ እንዳቐረሱ ኣብ ኣዲስ ኣበባ ምስ ኣተኻ ከዓ ከሽግረካ ኢሎም ቁሩብ ገንዘብ ገዲፎምልካ ከዱ። "ኣበይ ዓድኻ? ወዲ መን ኢኻ? እንታዋይ ኢኻ?" ዝብል ሕቶ ከማን ካብ ቃሎም ወፂኡ ኣይፈልጥን እዩ። ኣብዚ ሕጂ ንሕና ረኪብናሉ ግዜ፣ እዚ ሕጂ ነፃነት ክመፅእ እሞ ሰላምን ቅሳነትን ክውርድ እዩ ንብሎ ዘለና፣ ግን ኣብ ወፃኢ ዘለና ህዝቢ ኣብ ክንዲ ንኤርትራዊ ብሓደ ዓይኒ ንርኢ፣ ወደበይ ዓዲ እዩ፣ ጓለበይ ዓዲ እያ እንዳበልና ዘረባታት ከነቋማጥዕን ህዝብና እንዳተሳቀየ ሱቕ ኢልና ክንርኢ ንሕልፎ ኣለና። ዓገብ ከዓ እዚ ናይ ዓገብ ዓገብ እዩ። ምእንቲ እዞም ኣሕዋት እገልፁና ኣለዉ ሽግሮም። ዋ፣ ሃየ፣ ንተዓጠቕ፣ ብዝተኻእለና መጠን ንሓግዝ። እዞም 12 ሰባት ሕጂ ኣብ ራሻ ዘለኹም ብሓንሳእ ዝመጻኹም ኣይመስለንን። ኣብ ሱዳን ዲኹም ተራኺብኩም? ኖ፣ ኖ፣ ኣብዚ ኢና ዳርጋ ፋሕፋሕ ኢልና ኢና መጺና። ኦኬ። ክልተ፣ ሓደ፣ ክልተ ገለ ብኸምኡ ኢና ኣብዚ ኢና ተኣኪብና። ኣብዚኹም ተኣኪብኩም። ኩልኹም ግን በታ ምኽንያት ናይ ኩዕሾ ኢኹም መውፅኢ ረኺብኩም ነርኩም። እወ፣ እወ፣ እሰ። ሕጂ ንሕና ዘይንፈልጦ፣ ንሕና ክንገብሮ ንኽእል፣ ዓቕምና ብዝፈቕዶ እንታይ ክትሕብሩና ትኽእሉ? እዋ፣ ሕጂ እንታይ ድዩ ኣቶ ናዚ፣ ማለት ንሕና ኣብ ቤት ማእሰርቲ ምህላውና እቲ እንታይ እንታይ ዕድላት ኣሎ፣ ወላ ሓንቲ ክንረክብ ኣይከኣልናን። ምናልባሽ ግን ከምዚ ብናይ ቸርች ይኹን ወይ ዝኾነ ኦርጋናይዜሽን ብኸምኡ እንድሕር ደኣ ሓገዝ ክንረክብ ክኢልና ግን፣ ማለት እቲ ዝሓሸ፣ ማለት ተመራፂ ኮይኑ ይስምዓና። ምኽንያቱ ምናልባሽ ብኢንዲቪጁዋል ከይርከብ ይኽእል ሰብ፣ በብሓደ ንኹላትና ዝኣክል ምናልባሽ ከፀግም ይኽእል። ከምዚ ብናይ ቸርች ወይ ብዝኾነ ኦርጋናይዜሽን ክሕግዘና ዝኽእል ተተረኺቡ ግን ኣብ ከምኡ ኣብ ምድላይ በቃ ክትተሓባበሩና። ጆርጂ መንግስቲ ካናዳ እውን ኣብ እንድሕር ደኣ፣ እ? ያ፣ ደሓን ሰምዓካ ኣለኹ። ቀጽል። እወ፣ እቲ መንግስቲ ካናዳ ኸ ሓበሬታ በፂሕዎ፣ ንሱ እውን ኣብ ምሕጋዝ ምናልባሽ ዕድል እንተገበርና እውን ናብኡ ክበፅሓልና ትፀገም። እዚኣ ኣብዚ ምትሕብባር የድልየና ኣሎ ሕጂ። ጆርጅ ናይ ቤተክርስትያናት ፍልጠት ነይርዎ። ካብ ጆርጅ እንታይ ዓይነት መልሲ ረኺብኩም? ጆርጅ ናይ ኣሜሪካ? እወ። ኖ፣ ኖ፣ ሕጂ ዝኾነ ብዛዕባኡ ኣይተዘራረብናን ምስ ጆርጆ እምበር ብዙሕ ሓገዝ እዩ ገይርና ወላ እሱ። ብጣዕሚ ንፉዕ እዩ ንሱ። ብዛዕባ ናይ ከምዚ ናይ ኦርጋናይዜሽን ገለ ወላ ሓንቲ ኣይተዘራረብናን ኣለና። ሓበን ትምልኣሉ ነገር ኣለካ ካብዚኦም ዝገለጽካለይ? ናዚ እንታይ ክንብል እንደሊ መስለካ? ንሕና ማለት እቲ ክግበር ዝከኣል፣ እቲ ናብ እዝኒ ሰማዕቲ ምብጻሕ፣ እቲ ክግበር ዘለዎ ነገር ብምሉእ ንሕና ኣብ ጌርካልና ዘለኻ መጀመርያ ምስግናና ወሰን የብሉን። ብምቕጻል ንሕና ኩሉ ኤርትራዊ፣ ንሕና ካብ ኤርትራ ክንወጽእ ከለና ኣትሒዝና ናዚ፣ ብምሉእ ልብና እቲ ዘሎ ነገራት ኣብ ዓድና ስለ ዘይተዋሕጠልና፣ ኣብ ልዕሌና ብውልቂ እውን ክጋጥመና ዝጸንሐ ብዙሕ ጸገማት ኣብ ግምት እቲና ኢና ዓዲ ገዲፍና ወጺና። ልክዕ ከምቲ ኩሉ ኤርትራዊ ብጽቡቕ መገዲ ዘይወጽእ። ሕጂ እውን ንሕና እዚ ዘንጸላሊና ዘሎ ናብ ዓድኻ ናይ ምኻድ ሃዋሁ ካብ ጸልማት ናብ ጸልማት ዝወስድ ነገር እዩ። ነዚ ኩሉ ዘለና ሽግር ኩሉ ኤርትራዊ በቲ ክገብሮ ዝኽእል ዓቕሚ፣ ከምዚ ሕጂ ሃብታብ ክብሎ ዝጸንሐ ብናይ ቸርች ድዩ ብናይ ካልእ ድዩ ብውልቂ ድዩ ኤርትራዊ ዓቕሚ ዘፍቅዶ ንዓና ህጹጽ ማለት ዝኾነ ጽባሕ ድሕሪ ጽባሕ ዘብል ሃዋህው ኣይኮነን ዘለና። እቲ ናይ ዲፖርቴሽን ጉዳይ ጀሚሩ ኣሎ። ንሕና እቲ ናትና ሻቕሎት ከኣ ንሱ እዩ። ንሕና ማለት ተሓቢእና ንዛረበሉ ነገር ኣይኮነን። ከጋጥመና ብድሕሪት ተመሊስና ክፅበየና ዝኽእል መንግስቲ ኣዳዕዲዕና ንፈልጦ ኢና ኩልና ኤርትራውያን። ስለዚ እዚ ከጋጥመና ዝኽእል ነገር ኩሉ ኤርትራዊ ካብ ፈለጦ ከዓ ኩሉ ኤርትራዊ እቲ ክገብሮ ዝኽእል ንሕና ብትሕትና ንፅበ ማለት እዩ። ክቡራን ሰማዕቲ፣ እንሆ እምበኣር ሕጂ ናይዞም ክልተ ኣሕዋት ኣብ ክንዲ እቶም 12 ሰባት ኮይኖም ታሪኾም ይነግሩና ኣለዉ። ታሪኾም ኩሉ ተመሳሳላይ ክኸውን ይኽእል እዩ። በዓል ሩስያ ንፈልጦም ኢና፣ ዘይንፈልጦም ኣይኮናን። ዋላ ኣብታ ሃገሮም እንተዘይከድና ኣብ ሃገርና ከለዉ ርኢናዮም ኢና። ኣብ ባፅዕሲ ሓደ ሩስያዊ ካብቲ ተጠልጢሉ ናይ እንዳ ድኳናት ኣንጠልጢሎም ኣብ መንገዲ ዝሰቕሎ ክዳውንቲ ካብኡ ሰሪቑ ክኸይድ ጎዩ ተታሒዙ። ስለምንታይ ተበልዎ ገንዘብ የብለይን ኢሉ። እቲ ጭካኔ ኣብ ልዕሊ ኤርትራውያን ዝፍጽሞ ዝነበሩ እዚ ኢልና ክንገር ዝከኣል ኣይኮነን። ኣብ ልዕሊ ህዝቦም ከ ዝገብርዎ ኣለዉ ጭካነ እንተደኣና እውን ኣብ ልዕሊ ህዝቦም ኣብ ሳይቤርያ እንዳሰደድካ ክንደይ ግፍዕን ክንደይ መከራን ዘውርድ ዘይስርዓታዊ መንግስቲ እዩ። ግን ሓያል ስለ ዝኾነ ብዓለም ዝዛረቦ የለን። ዋ እሞ ንሕና እንታይ ክንገብር ከም ዘለና ይሕብሩና ኣለዉ። ሕጂ ናይ ሰማዕቲ ግደ ክፉት ክኸውን እዩ። ሕቶን ርእይቶን ዘለኩም ክትገልጹ ኢኹም። ቅድሚ ናብኣ ምእታወይ ግን ንኽልቴኹም ሓበንን ሃብተኣብን ገለ ኣዝማድ ኣብ ወጻኢ ኣለውኹም ዶ ክሕግዙ ዝኽእሉ ወይ ከነማኸሮም ትደልይዎም እንተ ረኺብኩም ናተይ ቴሌፎን ናምበር ኣለኩም ኣብዚ ክትገልጽዎ እንተዘይደለኹም ሓብሩለይ። ነቶም ኣዝማድኩም እውን እንታይ ከም ዝግበር መንገዲ ካናዳ ብኸመይ ገይሮም ከምጽኡኹም ከም ዝኽእሉ ሓበሬታ ክህቦም ክኽእል። ሳሚዕና ዶ? ምናልባት ተደናገፅቲ እንተዘይረኺብና ብቐረባ ክሕግዙና እዮም ንብሎም ናይ ቀረባ ዘመድ የብልናን። ንሕና ከምታ ቃል ናትና ኩሉ እቲ ኤርትራዊ ከም ሓውና ከም ሓደ ኣካል ናትና መጠን ንሕና ፃውዒት ናትና ንኩሉ እቲ ሓውና ሓደ ኣካል ናትና ኤርትራዊ ጥራሕ እዩ ፃውዒት ናትና ዘሎ ናዚ። እወ፣ ግን ኣጋጣሚ ኮይኑ ከዓ እንተ ደኣ ብውልቂ ሓደ ሰብ ኣነ ወሲደ ኢሉ እኮ ሓንጎፋ ኢልና ኢና ክንቅበሎ እምበር ኖ ብጅምላ እንተዘየምፂኹምና እምብለይ ክንብሎ ይንኽእልን ኢና። እቲ ሓደ እንተ ደኣ ተቐቢሉ እሞ ቀኒዕዎ ከዓ ነቲ ሓደ ክስሕበሉ ዝኽእል መገዲ እውን ክፍጠር ይከኣል እዩ። ስለዚ ብኡ እየ ዝሓተካ ዘለኹ እምበር እዚ ትብሎ ዘለኻ ሓቂ ምዃኑ እቲ ንሕና ክንፅዕረሉ ዘለና ኩሉ ኤርትራዊ ሓውናን ሓፍትናን ምዃነን ኣሚንና ንኩልኹም ብሓባር ክንሕግዘኩም ንኽእለሉ መንገዲ ምድላይ ናህና ግደ እዩ። 88.1 CKDU Voice of Eritrea, listener's choice now. ቴሌፎንና ካብ ጎንና ወይ ካብ ጅባና ትርሓቕና ንመስል። በቲ ሓደ ወገን ከዓ ንሕና ደለይቲ ሕግን ፍትሕን ደለይቲ ለውጢ ኢና ንኢሳያስ ክወርድ ኣሎ እንዳበልና ኣፎ ዶርና ንጭፍር። ደለይቲ ለውጥን ሕግን እንተ ደኣ ኾንና እቲ ለውጢ ካባና ክጅምር ኣለዎ። ንሕና ክንልወጥ ኣለና። ንኩሉ ሽግር ዘጋጠሞ ኤርትራዊ ሓወይን ሓብተይ ኢልና ንተሓባበረሉ ግዜ እዩ መፂኡ ዘሎ። ስለዚ ኣብ ክንዲ ሰሚዕና ዝምታ ንመርፅ፣ ዋላ እኳ ካልእ ክትሕግዙ እንተዘይከኣልኩም ንዘሕሙ ኣሕዋት ተስፋ ኮኖም ሕቶን ርእይቶን ተቕረብኩም ዝበለጸ እዩ። 10 ደቂቃ ኣለሃና ምስኦም ሕቶኹም ርእይቶኹምን ትህቡና። እንተዘየሎ እቲ ቃልሲ ክቕጽል እዩ። በዚ ዝከኣለና መንገዲ ኦልሬዲ ሓደ ሓደ ሰባት ሓሳባት ነምጽእ ኣለና። ኣድራሻታት ኣኪብና ናብዞም ኩለን ከምዛ ንሳቶም ክጠቕስወን ዝጸንሑ ቤተክርስትያናትን ሚኒስትራትን ኤምፒታትን ንኽንሰድድ ቁሩባት ዝኾንና ሰባት ኣለና። ተወሳኺ ሓሳባት ስለ ዘድልየና ግን እንተማኸርኩምና ናብዚ ደዊልኩም ዝበለጸ ነይሩ። 88.1 CKDU Voice of Eritrea, 902494487. Call us. ከረቢኻ ዝላሉ ዘርዘነ ሰራውሩ ሰውራ ዝደኮነ ዝደኮነ ጨናፍሩ ኣዕዋፍ ዝሓቆፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ካብዞም ክንሕግዝ ኢና ኢሎም ዝንቀሳቐሱ ዘለዉ ሰባት፣ ብመጀመርያ እታ ኩሉ ግዜ ኣብ ዝኾነ ይኹን ቃልሲ ኣብ ሽግርን እትተሓባበርን እትመርሕን ነዛ ሕጂ ንሰምዓ ዘለና ሙዚቃ እውን ናይ ሓርበኛታት መዓልቲ ንኽብዕል ትቃለስ ዘላ ወይዘሮ ኪኪ ጸጋይ ኣብዚ ናይዞም እሱራት ናይ ራሽያን ናይ ዩክራይንን ብጽሑፍን ብኻልእ ነገራትን ክትሕግዝ ምዃና ናይ ጽሕፈት ከኣ ፍልጠት ስለ ዘለዋ ሓቢራትና ኣላ። ዓሊ ኩኖ ዝበሃል እውን ካብ ሃሊፋክስ ብዝበልኩምኒ መጠን ኣነ ክሕግዝ እየ ዝብል ኣሎ። ከምኡ እውን መሓሪ ጋሮይ ደዊሉ ኣነ እውን ዝበልኩምኒ ሓገዘይ ክበርክት እንተ ብጽሑፍ እንተ ፋይናንሻሊ፣ ፋይናንሻሊ እኳ ናብ ራሻ ኣይከኣልን እዩ፣ ግን ብዝኾነ ዓይነት መንገዲ ዝለኣኩምኒ ክሕግዝ እየ ዝብል ሰብ ኣሎ። ካልእ ንሕና ኣይድያ ንደሊ፣ ideas more than money, we need an ideas help። ድምፂ ኤርትራ ናይ ሓደ ሰብ ሬድዮ እዩ፣ ግን ብዙሓት ሰማዕቲ ከኣ ኣለና። ናይ ኩላህና ሓባር ድምፂ ከም መድፍዕ ክትኮስ ስለ ዝኽእል ሃየ ሓጉዝና፣ ተሓባበሩ። 88.1 CKDU Voice of Eritrea፣ 902-494-2487 ደዊልኩም ሓብሩና፣ ሓግዙና። ጽባሕ ንግሆ ምስ ተኣስሩ ወይ ጽባሕ ንግሆ ዲፖርቴሽን ምኮነ፣ ጽባሕ ንግሆ ቅትለት ምስ መጸ፣ ዋይ ኣሕዋትና ሬስኦም ንኤርትራ ክቕበር ንኸዶ ኢልካ ንገንዘብ ነዋጽእ ኢልካ ምዝራብ ገይፍና፣ ገና ህዝቢ ከይሞተ ከሎ ከነድሕኖ እንተ ንፍትን ዝበለጸ ነይሩ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ሓርበኛውያን፣ እዚ ንዓኹም እዩ ዝድረፍ ዘሎ፣ ናታትኩም ግደ ኸኣ ከተበርክቱ ኣለኩም። ታሪኽኩም መጺኹም ኣብዚ ምግላጽ ኦልሞስት 7 ዓመት፣ 8 ዓመት ኮይኑ፣ ታሪኽኩም ሰሚዕናዮ ኢና፣ ታሪኽ ናይ ጅግንነት። ሕጂ ኸኣ ኣብ ስደት ጅግንነትኩም ኣርእዩ፣ ስረኹም ዓጢቕኩም ኣሕዋትኩም ሓግዙ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ናይ መርሓባ፣ መን ክብል? ሰላም ናህዝ ኪኪ ጸጋይ። መርሓባ ኪኪ። ሰላም፣ ቅድም ሰላምታይ ነዞም ዝዛረቡና ዘለዉ ኣብ ራሻ ተኣሲሮም ዘለዉ ከብጽሕ ደሊ። ተስፋይ ትቑረጹ ክብሎም ይደሊ። ጽቡቕ። ካብኡ ቀጺለ ኣነ ሕቶ ኣላትኒ፣ እንታይ እያ ንሳ ድማ፣ ፍረድዩኒ ኣሎ፣ ኣየውጹናን እዮም፣ ኣየራኽቡናን እዮም ኢሎም ኣለዉ። ግን ፈቲኖም ዶ ፈልጡ ወይ ንቤተክርስትያን ወይ ንመስጊድ፣ ከም ናይ ጸሎት ቦታ ኮይኑ ኣብኡ ክኸዱ ዕድል ረኺቦም እሞ ክዛረብዎም ንቤተክርስትያንን ንሰብ ሃይማኖት ፈቲኖም ዶ ፈልጡ? ብኸምኡ ዕድል እኳ ዘይኮነስ ብኢሜይል ምናልባት ደኣ እምበር ኣይረኻብናን እንድዮም ኢሎም። ሓበን ወይ ሃብታብ? መርሓባ ናዝ። ኪኪ ሰሚዕኩማ ዲኹም? እዎ፣ ሰምዓ ጸኒሕና ሓፍትና። ንሕና ኣብዚ ዘለናዮ ቦታ ካብዛ ዘለናያ 4 ብ4 ወይ 4 ብ5 ትኸውን ገዛ ምናልባት ኣብ መዓልቲ 45 ደቂቕ ከምታ ዝበልኩኻ ናይ ቁርሲ፣ ናይ ምሳሕ፣ ናይ ድራር 15 ደቂቕ፣ እሳ እውን ኣብዚ ውሽጢ ዘለናዮ ኣንደር መሰል ቦታ ኮይና ካሊእ ናብ ዝኾነ ነገር ክንወፅእ ኣይፍቀደናን እዩ። ካብ ሞስኮ ወፃኢ ድያ እዚኣ? እዚ ዘለናዮ ፒስኮቭ ዝበሃል ከተማ እዩ። ፒስኮቭ ዲቴንሽን ሰንተር እዩ ዝበሃል፣ ናይ ዲፖርቴሽን ዝገብርሉ ቤት ማእሰርቲ እዩ ዘለናዮ። ኣብ ዶብ ኢስቶንያ። ኣብ ዶብ እስቶንያ ማለት እዩ። ካብቲ ዝተተሓዝናሉ ዶብ ካልኣይ ሃገር እስቶንያ ጎረቤት ናታ ዘላ ከተማ ናይ ሩስያ ፒስኮቭ ትበሃል። ብጀካኹም ካልኦት ከምኡ ኣብ ዲቴንሽን ሰንተር ዘለዉ ሰባት ኣለዉ ዶ? ናይ ካልእ ሃገራት ምናልባት ዝሕዝዎም ብሕጋዊ መፂኦም ቪዛ ዘውደቑ ናይ ካልእ ሃገራት ናይዞም ጎረባብቶም ምስቶም ኣብ ሶቪየት ሕብረት ከለዉ ምስኦም ዝነበራ ሃገራት ካብዚ ቦታ ንክጥርዝዎም ወይ ንክሰጉዎም እንተዘይኮይኑ ናይ ካልእ ሃገራት ኣፍሪካ እውን መፂኦም። ኣብ ሰዓት እዚ ግን ንሕና በዚ ዘለናዮ ከባቢ ዝበዝሕ ንረአ ንሕና ኢና ምስቶም ኣብዛ ሕቶ ናይ ኪኪ፣ ሕቶ ናይ ኪኪ ክምለሰካ እየ። ብኣካል ክትረኽብዎም ከም ዘይከኣልኩም፣ ብኢንተርነት ገለ ክትረኽቡ ክትፍትኑ፣ ንቤተ ክርስቲያናት ኮይኑ ንገለ ኮይኑ ፈቲንኩም ዶ? ኣይፈተናን፣ ኣፍልጦ እውን የብልናን። ሓደ ዝበዝሕ ኣብዚ ዓዲ ብእንግሊሽ እውን ዝዛረብ ሰብ የለን። እቲ ዝዓበየ ፀገም። ኖ፣ ኢሜይል፣ ብኢንተርነት እየ ዝብለካ ዘለኹ፣ ብፅሑፍ። ኣይፈተናን፣ ኣይፈተናን፣ ኣፍልጦ እውን ኣይነበረናን፣ ኣይፈተናን ከዓ። ሕጂ ሪያሊቲ ንዛረብ ማለት እዩ። ኦኬ፣ ኪኪ? ዌል፣ ደሓን፣ ዝኾነ ኩሉ ክንፍትን ኢና፣ ዝከኣለና ክንፍትን ኢና ክብሎም ደለኹ። ተስፋ ኣይትቑረፁ፣ ኣለና ኣብ ጎድንኹም። ኦልራይት። ኣጆኹም። Thank you ናቱ። Thank you ኪኪ። 88.1 CKDU Voice of Eritrea። ንዛረቦ ዘለና ብዛዕባ ኣሕዋትና ስደተኛታት ኣብ ራሻ ዝርከቡ እዩ። ንሱ ኸዓ ናይ ኩላህና ሽግር፣ ናይ ኩላህና ጸገም ስለ ዝኾነ፣ ጽባሕ ንግሆ ከምዚ ሕጂ ንሳቶም ገልጽዎ ዘለዉ፣ እንተ ብሕማም እንተ ብጥይት ኣብ ወጻኢ እንተ ደኣ ተሰዊኦም፣ ሬሳታቶም ክንደሊ ኣብ ክንዲ ንጎይ፣ ሕጂ ብህይወቶም ከለዉ እንተተራዳእናዮም፣ ኣብ ዝኾነ ይኹን ቦታ ኣቲና እንተፈተና ንኽንሕግዞም እዩ ዝበለጸ ዝመስለኒ። ካብዚ ንንየው፣ ክቡራን ኣሕዋት፣ እታ ግዜና ስለ ትኣክል ዘላ፣ ከም መደምደምታ ከክልተ ደቂቕ ክበኩም ክትዛረብዎ ዘለኩም ነገር ተሃልዩ፣ ኣነ ግን ምሳኹም ኣለኹ። ዝኽእሎ ዓይነት መንገዲ ክጽዕር ክፍትን እየ። ብውልቀይ ብቴሌፎን እውን ክራኸበኩም እየ። ንስኻትኩም ናተይ ቴሌፎን ቁጽሪ ስለ ዘለኩም ብዙሕ ጸገም ዘለና ኣይመስልን። ስለዚ ምናልባት ሕጂ መደምደምታ ክትዛረብዎ ትደልዩ ነገራት ተሃልዩ። መጀመርያ ናዝ፣ ካብ ልቢ ነመስግነካ፣ ከምኡ ጆርጅ ሓውና ኮንታክት ናባኹም ንምግባር፣ ብኣካል ብምሳና እቲ ዝገብረልና ናይ ሞራል ናይ ኣጆኹም ኣዝዩ ምስጋና ብፅሑ። ካልኦት እውን ብዙሓት ኤርትራውያን ኣለዉ ከምኡ ዓይነት ሞራል ኣጆኹም ዝብሉ። ስጋብቲ ንሕና ኣብ ልዕሌና ዝኾነ ሕማቕ ነገር ንኸይንመፅእ ዝቃለሱ ካብ ልቢ ነመስግን። ብዓብዩ ከዓ ናዝ እዚ ጌርካልና ዘለኻ ቀሊል ኣይኮነን። ኣብ እዝኒ ኩሉ ኤርትራዊ ወይ ደላይ ፅቡቕ ናትና ከም ምዃኑ መጠን ክበፅሕ ምኽኣሉ ካብ ልቢ ነመስግነካ። እዚ ከዓ ንዓና እቲ ዝዓበየ ተስፋ ወይ ሞራል፣ መጀመርያ ሰብ ተስፋ እዩ ዘድልዮ፣ ሞራል። እቲ ናይ መጀመርያ ክትህሉ እንድሕር ደኣ ኮንካ ኣጆኻ ዝብል ሓዊ እንተለካ እሱ እዩ እቲ ንሰብ ሰብ ክገብሮ ዝኽእል ወይ ሰብ ኣለኒ ምሳይ ኢልካ ንነብስኻ ርእሰ ምትእምማን ጌርካላ ትሓድር ማለት እዩ። ስለዚ ኩሉ ኤርትራዊ እዚ ድምፅና ሰሚዕዎ ኣሎ። ንሕና ከም ኤርትራውያን መጠን ከዓ ካብኦም ሓሊፍና ንጥምቶ ወይ ካብኦም ሓሊፍና ንዛረቦ ዝኾነ ይኹን ኣካል የብልናን። ኩሉ እቲ ኤርትራዊ ከዓ እቲ ዝከኣሎ ዓቕሙ ዘፍቅዶ ክገብረልና ካብዚ ኣንፀላሊና ዘሎ ናይ ምጥራዝ እሞ ከዓ ከም ሩስያ ዓባይ ሃገር ኣብ ሰብኣዊ መሰላት ፀቒጣ ዘይትሰርሕ ሃገር ንሕና ዓቢ ስኽፍታን ሻቕሎትን ስለ ዘለና፣ ዘለና ፃውዒት ከዓ እዋናውን ህፁፅን እንተዘይኮይኑ ግዜ ዝህብ ዘይምዃኑ ኩሉ ህዝቢ ክፈልጠልናን ክሰምዓናን በዚ ኣጋጣሚ ይላቦ። ስለቲ ዝገበርካልና ከዓ ካብ ልቢ ነመስግን። ናዛ። ኦኬ፣ ወፂኹም እምበኣር። 88.1 CKDU Voice Eritrea ባዕሎም ወፂኦም፣ ካፖ ካልኣይ ክፋል ናይ ኣብርሃም ማንጁስ እዩ። 88.1 CKDU, Voice of Eritrea. ሄሎ። ሄሎ። ኣብ ላይን ዘለኻ መን ኢኻ? ኣብርሃም እዩ። መርሓባ ኣብርሃም። እንታይ ደኣ ኣይተመሳዕካን ዲኻ? እዛ ድምፅኻ ትሕት ኢላ። ላ፣ ላ፣ ጽቡቕ ኣለዋ፣ እምበር ገለ ሙዚቃታት እዩ ኣትዩ ኣሎ። ከመይ ትኾን? ከመይ ቀኒኻ? ይመስገን ኣምላኽ ጽቡቕ። ሕራይ፣ እስከ ሓንሳእ ጽናሓኒ፣ ሕጂ ምስ ወዳእና ሰብ ዝኣቱ ዘሎ። መን ክብል ኣብ ላይን ዘለኻ? ኣነ ሕድራይ። መርሓባ ሕድራይ። እሞ ቁሩብ ዕድል ክበካ፣ ኣብ ናይ ኣብርሃም ማንጁስ ኢና ዘለና፣ ኣብቲ ናይቶም ቆልዑ ተኾይንካ ክትዛረብ። Go ahead. እዋ፣ ኣነስ ነዚ ከምዚ ዕድል ነዞም ቴሌፎንካ ስጋዕ ሕጂ ይዕረኻያን፣ ሕማቕ ይስማዕ ዘሎ። ላንድላይን ገይረ ኣለኹ፣ I don't know what happened. ሕራይ። ሕጂ ኣነ እንታይ ዝብል፣ ኣብዚ ኣሜሪካ፣ ኣውሮጳ፣ ገለመንታት ዘለና ሰባት፣ ኣብቲ ኤምባሲታት ናይ ሩስያ ምስ ገለ ኣሜሪካውያን ከስምዑ ዝኽእሉ እንዳኸድካ ውይ ምባል እዩ። እወ። ከምዚ ትብሎ ዘለኻ ኢንፎርሜሽን፣ ኣስማቶም ክንደሊና፣ ኣስማቶም ኣጸቢቑ ከሎ ማይሓዝኩ፣ ግን ኣብቲ ራሽያን ኮሚኒቲ ሰንተር ገለ ዝበሃል ኣሎ ኣብ ሳን ፍራንሲስኮ። ኣብኡ ገለ ኢንፎርሜሽን ክንረክብ፣ ኣብ ዓድኹም ከም ዝኣመሰሉ ሰባት ኣለዉ፣ ገለ ኢልና ዝሰምዑ፣ I don't know፣ ዕጹው ናይ ኣስማቶም ሽግር የለን፣ ናይ ኩሎም ክሰድልካ ክእል እየ። እወ፣ ኣስማት እሞ ስደድ ንፍትን። እዛ ናይ ሳን ፍራንሲስኮ ናይ ካሊፎርኒያ እዚኣ፣ መን ሽማ፣ ዳያን ፋይነስታይን ድማ እዚኣ ንዓኣ እውን ብዙሕ ግዜ ክጽሕፈላ ከምኡ ሓደ ኤሪትራዊ ኣሜሪካዊ ኣዊታት ኣሎ መስለኒ፣ ብኣሞይ ክክል ኢላቶ ነይራ ሓደ ግዜ። መን ሽሙ? ንኤርትራ ከይዱ ዘሎ፣ ከይዱ ዝነበረ ዝቐረባ ግዜ ሜምበርስ ኦፍ ናይ ካቢነት ናይ ኣሜሪካ እዩ። ደሓን። እዚኣ ዝብለካ ኣና ሰኔተር ዳያን ንሱ ኣሪዞና እዩ። ምልሰልና። ኣሪዞና እዩ? ኦኬ። ሕራይ። ኦኬ፣ ና፣ ና። እዚኣ ዝብለካ ዘለኹ ኣብ ናይ ቀደም፣ ናይ ሳን ፍራንሲስኮ ሜየር ነይራ፣ ንክንደይ ዓመታት ከዓ ሰኔተር ዘላ፣ ንሳ ምልስ ተብለልና ቀልጢፋ። ኦኬ። ናብኣ ክንፍትን ይብል። እሞ ኣነ ብህፁፅ እቲ ኢንፎርሜሽን ኩሉ ኣስማቶምን፣ ኦኬ። ገለ መሊኦምን ክሰደልኩም እየ። ስለዚ ከምኡ እውን ዓብደልቃድር በክሪ፣ I think you፣ ዓብደልቃድር በክሪ ከዓ እንታይ ይብል ኣሎ? ካልእ እንተተረፈ ገንዘብ ኣዋፂና ጠበቓታት ንግበረሎም። እዚ እውን ሓደ ቫያብል ኣይድያ እዩ። Thank you ዓብደልቃድር። ኦኬ፣ ዝከኣለና ኩሉ ንፈትን ባህላይ። ኣነ ኣብቲ፣ ፅባሕ ተረኺብና ምስ ገለ ሰባት ክኸይድ ኣብ ሳን ፍራንሲስኮ ዘሎ ናቶም ሰንተር። ኦኬ፣ ኣነ እውን ሎሚ ክድውለልካ እየ። ኦኬ፣ ኦኬ። Alright, thank you ካፖ። እዞም ካፖታት ዳ በዚሕና ከይትብሉ ከለኹም ካፖታት ኮይንኩም። ኣብርሃም፣ ሶሪ፣ ኣድላይ ስለ ዝኾነት እያ እዛ ጉዳይ፣ ኣብቲ ናትካ ኣቲና እምበኣር፣ ኣብርሃም፣ መጀመርያ እቲ እንከን ዘይወፆ ብዓይንኻ ዝረኣኻዮ፣ ብኣካል ተሳተፍካዮ፣ ኩሉ ነገራት ብክልቲአን ሸነኽ ብትብዓት ምትንታንካ፣ ኣድናቖተይ ወሰን የብሉን።